ሰላም ሰላም ናይዚ ቻናል እዚ ተኸታተልቲ ከመይ ቀኒኹም እምበኣር ከስሎማዓንቲ ሒዝናልኩም መፂና ዘለና ናይ ኮምፒተርና ፐርፎርማንስ ዊንዶ ፐርፎርማንስ ከመይ ጌርና ኣፕግሬድ ክንገብሮ ንኽእል ወይ ከዓ ፍጥነቱ ከመይ ጌርና ክንውስኮ ንኽእል ዝብል እዩ። ስለዚ ፕሮግራም ገና ኮምፒተርና ክንከፍታ ከለና ብጣዕሚ ኣዝያ ትድንግጡ ኮይና ፕሮግራማት ረን ክገብር ከሎ ብጣዕሚ ትድንግጡ ኮይና ዝተፈላለዩ ቴክኒካት ሒዝናልኩም መፂና ኣለና። እዚ ፕሮግራም እዚ ንዓኹም ኣዝዩ ኣዝዩ ጠቓሚ እዩ። ከምቲ ዝተለመደ ንቻናልና ሰብስክራይብ ብምግባር ቤተሰብ ይኹኑ። ዳይ ሕዚ ናብ ትምህርትና። እሺ እምበኣርከስ ናይ ኮምፒተር ዊንዶ ፍጥነት ንምዕባይ ካብ ዝጠቕሙ ናይ መጀመርያ ዊንዶ ኣፕዴት ምግባር እዩ። ማይክሮሶፍት ኣፕዴታት በቢግዚኡ እዩ ዝለቅቕ። እዞም ኣፕዴታት እዚኦም ከዓ ናይ ኮምፒተር ፍጥነትና ሴኪሪቲና ብጣዕሚ ኣዝዮም እዮም ዝውስኹ። ካብኡ ብተወሳኺ ድማ ዝተፈላለዩ ድራይቨራት ይስደዱ እዮም። ስለዚ ኣፕዴት ክንገብር ከለና ናይዞም ዲቫይስ ድራይቨራት ይኹኑ ኣፕዴት ኣውቶማቲካሊ እዩ ዝፀዓና ዊንዶውና። ስለዚ እዞም ኣፕዴታት እዚኦም ኣብ ኮምፒተርና ፍጥነት ኣዝዩ ጠቓሚ ኣብ ፍጥነት እውን ኣዝዩ ጠቓሚ እዩ። ብኣግባቡ ንምስራሕ እውን ኣዝዮም እዮም ዝጠቕሙና። ስለዚ ኩሉ ግዜ ዊንዶው 10 ይኹን ዊንዶው 11 ኮምፒተርና ኣፕዴት ምግባር ክንገብር ኣለና። ኣፕዴት ንምግባር ድማ ኣብ ስታርት ኬድና ካብኡ ኣፕዴት ኢልና ንፅሕፍ እሞ ካብኡ ካብቲ ዝርዝር ውሽጢ ቼክ ፎር ኣፕዴትስ ዝብል ይመፀልና። ስለዚ እሱ ክሊክ ንገብር ማለት እዩ። ከምቲ ትሪእዎ ዘለኹም ዩ ኣር ኖት ኣፕ ቱ ዴት ዝብለኒ እኒኦ። ስለዚ ማይክሮሶፍት ዝሰደዶ ፓኬጃት ኣለዉ ኣብዚ ፒሲ እዚ ኣነ ዘይፀዓንኩዎም። ስለዚ እሱ ንምፅዓን ቼክ ፎር ኣፕዴትስ ዝብል ክሊክ ይገብር ማለት እዩ። ድሕሪ እዚ ኣውቶማቲካሊ ባዕሉ ዊንዶው 10 ባዕሉ ወይ ከዓ እቲ ዊንዶው 11 ኣብ ፒስና ዝሓዝናዮ ምስቲ ማይክሮሶፍት ኣውቶማቲካሊ ኮሙኒኬት ይገብር እሞ ኣብቲ ዝተሰደዱ ፓኬጃት ብምልኦም ኮሙኒኬት ገይሩ ባዕሉ ኣውቶማቲካሊ ክፅዕን ይኽእል ማለት እዩ። ቅድሚ ሕዚ ዝተፀዓኑ ንምርኣይ ደሞ ቪው ኣፕዴት ሂስትሪ ዝብል ክሊክ ጌርና ሂስትሪ እቶም ዝተፀዓኑ ክንሪኦም ንኽእል ማለት እዩ። ኣብዚ ትሪእዎ ዘለኹም ዝተፈላለዩ ፓኬጃት እኒአው፣ ዝተፈላለዩ ድራይቨራት እኒአው፣ ካልኦት ኣፕዴታት እውን ኣዘር ኣፕዴት ዝብል እኒአና። ስለዚ እዚኦም ከምዚ ጌርና ቸክ ክንገብር እንተዘይደሊናዮም ከዓ አንኢንስቶል ክንገብር ንኽእል ኣብዚ ላዕሊ ማለት እዩ። እዚ መልክዕ እዚ ዊንዶውና ወይ ከዓ ዊንዶው 10 ወይ ከዓ ዊንዶው 11 ኮምፒተርና በቢግዚኡ ኣፕዴት ክንገብር ንኽእል ኢና። ፍጥነትና ድማ ብኡ ልክዕ ኣዝዩ ጠቓሚ እዩ። ብኻልኣይ ደረጃ ድማ ናይ ኮምፒተርና ፍጥነት ክዕቢ እዩ ዝበልናዮ ቴክኒክ ድማ ስታርትኣፕ ኣፕሊኬሽናት ዲሴብል ምግባር እዩ። እዚ ስታርትኣፕ ኣፕሊኬሽን ዲሴብል ንምግባር ድማ ፍጥነትና ኣዝዩ ክውስኽ ይኽእል እዩ። ከም ዝፍለጥ ድማ ሓዱሽ ኮምፒተር ክንገዝእ ከለና ኮምፒተርና ፈጣን ይህሊ በቢግዚኡ ግን እናቐነሰ እናቐነሰ እዩ ዝኸይድ። ንምንታይ እዩ እናቐነሰ ዝኸይድ? ኣፕሊኬሽናት ዘለዉ እዮም። ኣፕሊኬሽናት ድማ ኣውቶማቲካሊ ኢንተርኔት ወይም ገለ ክትፅዕን ከለና ይፀዓኑ እሞ ባክግራውንድ ንሕና ከይፈለጥናዮ ሲስተምና ክለዓል ከሎ ኣውቶማቲካሊ ምስ ሲስተምና ይለዓሉ እቶም ኣፕሊኬሽናት ንሕና ደለናዮም ኣይደለናዮም። ስለዚ ዝለዓሉ እንድሕር ኮይኖም ከዓ ናይቲ ኮምፒተርና ፍጥነት ክውስኑ ይኽእሉ እዮም። ስለዚ እዞም ስታርትኣፕ ኣፕሊኬሽን መጀመርያ ከመይ ጌርና ንሪኦም ንብል ስታርት ንኸድ እሞ ስታርትኣፕ ኣፕ ኢልና ክንፅሕፍ ከለና ካብቶም ሊስት ደሞ ስታርትኣፕስ ዝብል ይመፀልና። ስለዚ እሱ ንኸፍት ማለት እዩ። ካብኡ ኣብዚ ሊስት ኦፍ ኣፕሊኬሽናት እኒአው ብዙሓት ኣፕሊኬሽናት እዮም ዘለዉ። ለምሳሌ ኣፕሊኬሽናት ግዕዝ እኒኦ፣ ብቀኝ በኩል ደግሞ ወይም ብየማን ኦን ኦር ኦፍ ዝብል ኣለና። ስለዚ ኦን ኦፍ ብምግባር እዚኣቶም ድማ እቶም ስታርትኣፕ ዳይሬክትሊ ሲስተምና ክለዓል ከሎ ምስኡ እናተለዓሉ ፍጥነትና ዝቕንስዎ እሳቶም ኦን ኦፍ ብምግባር ብምቕናስ እንድሕር ዘይንጥቀመሎም ኮይንና ብምቕናስ ናይ ኮምፒተርና ፍጥነት ክንውስኽ ንኽእል ኢና። ለምሳሌ ኣብዚ ማይክሮሶፍት
ዋን ድራይቭ ዝብል እኒኦ ሃይ ኢምፓክት ኢሉ ኣለዎ ግን ጠቓሚ እዩ ምክንያቱም ባክኣፕ ዳታ ስለ ዝሕዘልና። ኦፔራ እኒኦ ሃይ ኢምፓክት ኣብዞም ትሪእዎ ዘለኹም እንደገና ሊስት ክንገብሮም ንኽእል ኢና ብስታተሶም ወይም ደሞ ብኔሞም ሶርት ክንገብሮም ንኽእል ኢና ወይም ብኢምፓክቶም ስታርት ኣፕ ኢምፓክት እውን ሶርት ጌርና ክንሪኦም ንኽእል ኢና። ሃይ ኢምፓክት ዘለዎም ሎ ኢምፓክት ዘለዎም ንግዚኡ ግን ብኔም ንርአዮም እሞ እና ባይ ዲፎልት እውን ብስሞም ስለ ሶርት ዝኾኑ ማለት እዩ። እና ንኣብነት ኣብዚ ዘየድልዩ ኮርታና ኣለ እዚ ክነጥፍኦ ንኽእል ኢና። ካሊእ እውን እንተሃልዮም እዚ ኦን ኦፍ ብምግባር ብቻ ኣብዚ ዘሎ ኣፕሊኬሽናት ኦፔራ ሕዚ ኦፍ ክንገብሮ ንኽእል ኢና ምክንያቱ ምስ ተኸፈተ ባዕልና ክንከፍቶ ንኽእል ኢና። ስካይፕ ባዕሉ ኦፍ ክንገብሮ ንኽእል ኢና። እዚኦም ብምቕናስ ናይ ኮምፒተርና ፍጥነት ክውስኽ ይኽእል እዩ ማለት እዩ። እና ኣብዚ ዘለዉ ኣፕሊኬሽናት ስታርትኣፕ ኣፕሊኬሽናት ሲስተምና ዳይሬክትሊ ክለዓል ከሎ ኣውቶማቲክ ስለ ዝለዓሉ እዚኣቶም ኦን ኦፍ ብምግባር ናይ ኮምፒተር ፍጥነትና ክንውስኽ ክንቅንስ ንኽእል ኢና። ሳልሳይ ድማ ንሪኦ ናይ ኮምፒተር ፍጥነትና ንምዕባይ ቴክኒክ ንሪኦ ድማ ፍሪ ኣፕ ስቶሬጅ ስፔስ እዩ። ኣብ ሃርድ ዲስክና ዝተፈላለዩ ፋይላት ወይም ደሞ ዶክመንትታት ስቶር ዝኾኑ ኣለዉ። ስለዚ እዞም ፋይላት እዚኦም ከመይ ጌርና ኢና ክነጥፍኦም ንኽእል ዝብል ነንሕድሕዱ ክንርኢ ኢና። ምክንያቱ ሃርድ ዲስክና እንድሕር ቢዚ ኮይኑ ሃርድ ዲስክና እንድሕር ብጣዕሚ ቢዚ ኮይኑ ኮምፒተርና ይፃበብ እዩ። ኣሉታዊ ተፅዕኖ ድማ የሕድረሉ ኣብ ፍጥነቱ ማለት እዩ። ኣጋጣሚ ሕዚ ዊንዶው 10 ስቶሬጅ ስፔስ ንምቁፅፃር ቀሊል እዩ። ስታርት ንኣቱ እሞ ካብኡ ስቶሬጅ ሴቲንግ ኢልና ፅሒፍና ኢንተር ክንብል ከለና ይኸፍተልና እሱ። ስለዚ እዚ ምስ ከፈተልና ድማ ኣብዚ ዘሎ ከምቲ ትሪእዎ ዘለኹም ሎካል ዲስክ ሲ 202 ጂቢ ዝብል ኣሎ እዚ ብባር መልክዕ እውን የርእየና ኣሎ። ብኣጋጣሚ ድማ ዝተወሰነ ፍሪ ስፔስ ስለ ዘለኒ እዩ እዚ። ነገር ግን ፉል እንተኮይኑ ፉል ገይሩ እዩ እዚ ዘርእየና። ዳም ቀይሕ እውን ክገብረሉ ይኽእል እዩ 98 ወይ 99% እንድሕር በፂሑ ቀይሕ እዩ ዝገብረልና እቲ ባር ማለት እዩ። እና ስፒዱ ብጣዕሚ እዩ ዝቕንስ። ንታሕቲ ክንከድ ከለና ክንደይ ዝኣክል ቪድዮ ክንደይ ዝኣክል ኣብ ኤንድ ፊቸርስ ዝብል ካታጎሪ የርእየና ማለት እዩ። ኣብይ ሕዚ ኣፕስ ኤንድ ፊቸርስ ዝብል እዩ ብጣዕሚ ብዙሕ ቦታ ሒዙ ዘሎ። ቪድዮታት እውን ኣለዉ። ቪድዮ ሕዚ ዳይሬክት ክሊክ ጌርና ኣቲና ኣብቲ ቪድዮ ዘለዉ ሊስትታት ክንርኢ ንኽእል ኢና። ስለዚ እዚኣቶም ኣቲና ቪድዮ ዝብል ክሊክ ጌርና እቶም ቪድዮታት ብምልኦም ዘለዉ እዚ ማኑዋሊ እዚ ዘይንደልዮ ቪድዮ ዲሊት ብምግባር ናይ ኮምፒተርና ፍጥነት ክነዕቢ ንኽእል ኢና። ከም ኣማራፂ ድማ ኣጋጣሚ ኣብ ላዕሊ ስቶሬጅ ስቶሬጅ ሴንስ ዝብል እኒኦ እዚ እንደገና ኦን ኦፍ ኦን እንድሕር ጌርናዮ ባዕሉ ኣውቶማቲካሊ እንትን ክገብረልና ይኽእል እዩ ማለት ስቶሬጅና ክቆፃፀረልና ይኽእል እዩ። ኮንፊገር ስቶሬጅ ሴንስ ክንብል ከለና ኣብዚ ስቶሬጅ ሴንስ በብክንደይ ግዜ የካይድ ዝብል ኣብዚ ኣሎ። ዲስክ ስፔስ ብዝሓፀረሉ ግዜ ድዩ ኤቭሪ መንዝ ድዩ ኤቭሪ ማንዝ ድዩ ኤቭሪ ዊክ ድዩ ዝብል ኣብዚ ኮንፊገር ምግባር ንኽእል። ስለዚ ባዕሉ ኮንትሮል ክገብረልና ይኽእል። እቲ ስቶሬጅ እውን ቴምፖራሪ ፋይላት እዚ እውን ዲሊት ንክገብረልና እውን ክገብር ይኽእል። በብክንደይ መዓልቱ ዝብል ኣሎ። በቢመዓልቱ ድዩ በቢ30 መዓልቱ ዝብል ኮንፊገር ምግባር ንኽእል። ካሊእ እውን ዳውንሎድ ፎልደር ዘለዉ ውሽጢ እውን ፋይላት በብክንደይ ግዜ ከጥፍኦም ይኽእል። በቢመዓልቱ ድዩ በቢ4 መዓልቱ ድዩ ዝብል ኣብዚ እንደገና ጭራሽ የጥፋእዮም ወይ ከዓ ዝብል ኣብዚ እውን ክንውስን ንኽእል። ስለዚ ስቶሬጅ ዲቫይስና ኣብ ዊንዶው 10 ከምዚ ጌርና ኮንትሮል ክንገብሮ ንኽእል ኢና ማለት እዩ። ስለዚ ስቶሬጅ ሴንስ ከምዚ ጌርና ክንጥቀም ንኽእል ኢና። ስቶሬጅና ግን ገና ስለዘሎ ኦፍ እውን ክንገብሮ ንኽእል ኢና ስቶሬጅ ሴንሰር። ስለዚ ብዚ መልክዕ ዘይድለ ፋይል ክነጥፍእ ንኽእል ኢና ማለት እዩ። ራብዓይ ደረጃ ዝሓዝናዮ ድማ ናይ ኮምፒተርና ፍጥነት መዕበይ ቴክኒክ ድማ አንኢንስቶል ኣፕስ እዩ። ዘየድልዩ ኣፕሊኬሽን ኣብ ኮምፒተርና እንድሕር ተፃዒኖም እዚኣቶም እውን ክነጥፍኦም እዩ ዝግበአና። ምክንያቱ
ክንጥቀመሎም ከለና ክንፅዕኖም ደጊምና ስለ ንኽእል ማለት እዩ። ስለዚ ቅድሚ ሕዚ ተጠቒምናሎም ዘይንፈልጥ ወይም ካብ ሕዚ ጀሚርና ዘይንጥቀመሉ ሶፍትዌር ወይም ኣፕሊኬሽን እንተሃልዩ ኣንኢንስቶል ክንገብሮ ንኽእል ኢና። ንምግባር ድማ አንኢንስቶል ብምግባር ድማ አንደኛ ባክግራውንድ ራን ዝኸውን ኣፕሊኬሽን ክነጥፍእ ንኽእል። ካልኣይ እንደገና ብካሊእ ኣበሃህላ ስቶሬጅ ዲቫይስና እውን ነዕብለና ማለት እዩ። ስለዚ ስቶሬጅ ስፔስ ፍሪ ንገብር ኣለና ማለት እዩ። ስለዚ ኮምፒተር ፍጥነትና ይዓቢ ኣሎ ማለት እዩ። እዚ ንምግባር ድማ ዳይሬክትሊ ናብ ኮንትሮል ፓነል ኣቲና ወይም ደሞ ስታርት ኢልና ኣብዚ ኣድ ኤንድ ሪሙቭ ፕሮግራምስ እና ኢንተር ክንብል ከለና ይመፀልና። ስለዚ እዚ ምስ መፀልና ኦኬ ንብሎ እሞ እዚ ካብኡ እዚ ምስ ከፈትና ድማ ኣብዚ እንታይ ይብለና እኒኦ ኣፕ ኤንድ ፊቸርስ ዝብል እኒኦ ኣብዚ ግን እንታይ ይብሉ እኒኦ ብግራ በኩል ኣብዚ ዘሎ እቶም ኣፕሊኬሽን ስም እኒአውና ነንሕድሕዶም እቶም ኣፕሊኬሽናት ዝተፃዕኑ ብየማን ድማ ክንደይ ስቶሬጅ ስፔስ ከም ዝሓዘ እታ ኣፕሊኬሽን ዝገልፀልና እንደገና እኒኦ ብየመን መልክዕ ማለት እዩ። ስለዚ ኣብዚ ንሃለና እንደገና እዚኣቶም ባዕሎም ሶርት ክንገብሮም ንኽእል ብስም ብሳይዞም ካሊእ እንደገና ብኢንስቶል ዝገበርናዮም ዕለቶም ግዚኦም ድማ ሶርት ምግባር ይከኣል እዩ። ነንሕድሕዱ ብሳይዞም ንኣብነት ሶርት ክንገብር ከለና አንደኛ ዊንዶውስ ሶፍትዌር ዲቨሎፕመንት ኪት ዝብል እዩ ዝዓበየ ናብ 2.3 ጂቢ ስቶሬጅ ስፔስ ሒዙ ዘሎ። ስለዚ ካሊእ እንደገና ወንደር ሼር እንደገና እኒኦ 655 ሜጋባይት ዝሓዘ ከምኡ እናበለ ቪምዌር እንደገና ከምኡ እናበለ ይቕፅል ኣሎ። ስለዚ ብሳይዞም እንተኮይኑ ማለት እዩ። ግን ባይ ዲፎልት ግን ክመፀልና ከሎ ኩሉ ግዜ እዞም ኣፕሊኬሽን እዚኦም ብስም እዮም ሶርት ዝኾኑ። ስለዚ ካብዚኣቶም አንኢንስቶል ንምግባር ድማ ዳይሬክትሊ ኣብቲ ኣፕሊኬሽን ክሊክ ንገብር እሞ ካብኡ አንኢንስቶል ዝብል ይመፀልና። እዚ አንኢንስቶል እሱ ክሊክ ክንገብር ከለና ዳይሬክትሊ አንኢንስቶል ክኸውን ይኽእል። ኣብዚ ግን ምልዓል ዝደሊ ግን ሓደ ሓደ ናይ ሲስተም ፋይላት ክነብሩ ስለ ዝኽእሉ ተጠንቂቕና ኢና አንኢንስቶል ክንገብር ንኽእል። እሳቶም አንኢንስቶል ክንገብር ኣይብልናን። እቲ ዋና ነጥቢ ግን ኣብዚ ዘለው ኣፕሊኬሽናት አንኢንስቶል ብምግባር ናይ ኮምፒተርና ፍጥነት ክነዕቢ ንኽእል ኢና ማለት እዩ። ስለዚ ለምሳሌ ኣብዚ ላይብረሪ ፋይላት እኒአው እዚኣቶም ኣብ ዝተፈላለዩ ፕሮግራማት ዝጥቀምሎም ላይብረሪ ፋይላት እዮም። እዚኦም አንኢንስቶል እንድሕር ጌርናዮም እቲ ዝተፃዕነ ንጥቀመሉ ነበርና ሶፍትዌር ኣይሰርሕን ማለት እዩ። እዚ ድማ ብሓምሻይ ደረጃ ንሪኦ ድማ ናይ ኮምፒተርና ፍጥነት ንምዕባይ ካብ ዝጠቕሙና ቴክኒካት ድማ ሃይ ፐርፎርማንስ ሞድ እዩ። ስለዚ ተርን ኦን ንገብሮ ኣልቲሜት ሞድ ወይም ደግሞ ሃይ ፐርፎርማንስ ሞድ ኦን ምግባር እዩ ዝኸውን። ስለዚ ባይ ዲፎልት ማለት እዩ ኮምፒተርና ባላንስድ ፐርፎርማንስ ሞድ እዩ ዘሎ። እዚ ማለት ድማ ኣብ ፓወር ኮንሳምፕሽን እና ኣብ ፐርፎርማንስ ዘሎ ማእኸል ገይሩ እዩ ንክሰርሕ ተገይሩ ባይ ዲፎልት ማለት እዩ። ነገር ግን ሃይ ፐርፎርማንስ እንድሕር ደሊናዮ ግን ናይ ኮምፒተርና ክንገብሮ እሱ እውን ክንገብር ንኽእል ኢና። እሱ ንምግባር እውን ፍጥነትና ክውስኸልና ይኽእል እዩ። እሱ ንምግባር ደግሞ ሰርች ቦክስ ከይድና ፓወር ኤንድ ስሊፕ ሴቲንግ ኢልና ፅሒፍና ሰርች እንድሕር ጌርና ይመፀልና እሞ ስለዚ እሱ ንኸፍት እዚ ምስ ከፈትና ድማ ኣብዚ ብየማን ኣዲሽናል ፓወር ሴቲንግ ዝብል እኒኦ ኣዲሽናል ፓወር ሴቲንግ ምስ ከድና ባላንስድ እና ሃይ ፐርፎርማንስ ዝብል እኒአና ስለዚ ሪኮመንድ ዝግበር ባላንስድ እዩ። ባይ ዲፎልት እውን ዝመፀልና ባላንስድ ሞድ እዩ እኒኦ። ስለዚ ነገር ግን ሃይ ፐርፎርማንስ ሞድ ብምጥቃም ሓደ ሓደ ኮምፒተር ተወሳኺ ፐርፎርማንስ ናይቲ ኮምፒተር ምውሳኽ ይከኣል እዩ። ኣብ ሓደ ሓደ ኮምፒተር ደሞ ካሊእ ሞድ እውን ክህሊ ይኽእል እዩ። ኣልትራ ልብል ሃይ ፐርፎርማንስ ሞድ ክሊክ ክንገብር ከለና ናይ ኮምፒተርና ፐርፎርማንስ ብዝዓበየ ደረጃ ክንጥቀም ንኽእል ኢና። ነገር ግን ናይዚ ዲስኣድቫንቴጅ ድማ እንድሕር ስፔሻሊ ላፕቶፕ እንድሕር ክንጥቀም ኮይንና ፓወር ብጣዕሚ ኮንሲም ዝገብር ስለዚ ናይ ባትሪ ፓወር እንድሕር ንጥቀም ኮይንና ኣብ ላፕቶፕና ናይቲ ፓወር ባትሪ
ቶሎ ክውዳእ ይኽእል እዩ። ምክንያቱም ኮምፒተር ብዝለዓለ ፐርፎርማንስ ስለ እንጥቀሞ ስለለና ኣብ ምስ ፓወር እንድሕር ተሸኪዑ ግን እዚ ተጠቒምና ናይ ኮምፒተርና ፍጥነት ክንዕቢ ንኽእል ኢና ማለት እዩ። ሻድሻይ ድማ ሕዚ ብምቕፃል ድማ ናይ ኮምፒተርና ፍጥነት ንምውሳኽ ዝጠቕመና ቴክኒክ ድማ ታስክ ማናጀር እዩ። ስለዚ ኮምፒተርና ታስክ ማናጀር ከፊትና ኣብቲ ታስክ ማናጀር ዘለዉ ሊስት ዘለዉ ኣፕሊኬሽናት ናይ ሲስተም ሪሶርስ ስለ ዝጥቀሙ እሳቶም ብምቕናስ ናይ ኮምፒተር ፍጥነትና ክንውስኽ ንኽእል ኢና። ኮምፒተርና ታስክ ማናጀር ንምኽፋት ታስክ ባር ራይት ክሊክ ጌርና ታስክ ማናጀር ዝብል ሊስት እኒኦ ክሊክ ንገብር። ስለዚ ኣብዚ መፂልና ዘሎ ናይ ታስክ ማናጀር እዩ። ስለዚ ንደልዮ ኣፕሊኬሽን ንምዕዛይ ኣፕሊኬሽን ክሊክ ጌርና ኢንድ ታስክ ዝብል እኒኦ ኢንድ ታስክ ክሊክ ክንገብር ከለና ክነቋርፆ ንኽእል ኢና ማለት እዩ። ኣብኡ ንሃለየ ድማ ዘርዘር ዝበለ ንምምልካት ደሞ ሞር ዲቴይልስ ዝብል ክሊክ ንገብር ማለት እዩ። ሞር ዲቴይልስ ክሊክ ክንገብር ከለና ከምቲ ትሪእዎ ዘለኹም ራን ዝኾኑ ኣፕሊኬሽናት የርእየና። ፕሮሰስ እውን ራን ዝኾኑ ተሃልዮም የርእዩና። ብግራ በኩል ብቀኝ በኩል እንሪኦ ዘለና ደሞ ክንደይ ዝኣክል ሲፒዩ ተጠቒሙ፣ ክንደይ ዝኣክል ሚሞሪ ተጠቒሙ፣ ክንደይ ዝኣክል ደሞ ኔትወርክ ተጠቒሙ ዝብል እዩ። ኣብዚ ንሃለየ እንደገና ክንደይ ዝኣክል ሲፒዩ ብከፍተኛ ደረጃ መን ይጥቀመሎም ታዋይ ኣፕሊኬሽን ይጥቀመሎ ዝብል ደሞ ኣብቲ ሲፒዩ ክሊክ ንገብር እሞ ካብኡ ሶርት ኮይኖም ብቐዳማይ ክሳብ መጨረሻ ዘለዉ ሶርት ይገብረልና። ዝለዓለ ሲፒዩ ሳይክል ሒዙ ዘሎ መን እዩ? ናይ ሲፒዩ ሪሶርስ መን እዩ? ኣፕሊኬሽን ዝለዓለ ሒዙ እኒኦ መን እዩ? ሚሞሪ እውን ዘሴም መን እዩ ሚሞሪ ዝለዓለ ዝጥቀም ዘሎ ዝብል ኣፕሊኬሽን ኣብዚ ክንርኢ ንኽእል። ስለዚ ኣብዚ ናሃለየ እንደገና ናይ ሲስተም ሪሶርስ ዝጥቀም ዘሎ መን እዩ ኣፕሊኬሽን እዩ ዝብል ንርኢ ማለት እዩ። ኣፕሊኬሽን ዝለዓለ ሪሶርስ ዝጥቀም ዘሎ ንምዕታይ ድማ ራይት ክሊክ ጌርና ሲምፕሊ ኢንድ ታስክ ኢልና ክንዓፅዮ ንኽእል ኢና ማለት እዩ። ኣብዚ ታስክ ማናጀር ዝናሃለና እንደገና ፐርፎርማንስ ክንርኢ ንኽእል ኢና። ብግራፊክስ መልክዕ ሪፕረዘንት ተገይሩ ናይ ሲስተም ዩኒት ዩቲላይዜሽን ክንርኢ ንኽእል ኢና። ኣፕሊኬሽን ሂስትሪ ከይድና እውን ዘሴም መን እዩ ኣፕሊኬሽን እዩ ዝለዓለ ከፍተኛ ሲፒዩ ኔትወርክ ተጠቒሙ ዝብል ክንርኢ ንኽእል ኢና። ኣብዚ እውን ካሊእ እውን ስታርትኣፕ ታብ ከይድና እውን ኣብ መጀመርያ ከም ዝነገርኩኹም ስታርትኣፕ ሲስተም ክለዓል ከሎ ኣውቶማቲካሊ ዝለዓሉ ኣፕሊኬሽናት እውን እንመን ምዃኖም ኣብዚ ክንርኢ ንኽእል ኢና ማለት እዩ። ንደልዮ ኦን ንደልዮ ደሞ ኢኔብል እና ዲሴብል ብምግባር ኣብዚ እውን እቶም ስታርትኣፕ ኣፕሊኬሽን እውን ዲሴብል ክንገብሮም ንኽእል ኢና ማለት እዩ። በዚ መልክዕ እዚ ድማ ናይ ኮምፒተርና ስፒድ ክንቆፃፀር ንኽእል ኢና። ካሊእ እውን ኣብ ሎሚ ብራውዘራት ንባዕሎም ከፍተኛ ሲፒዩ እና ሚሞሪ ዝጥቀሙ ካብ ዝኸፈትናዮም ዌብሳይታት እንመን እዮም ዝብል ንምርኣይ ድማ ለምሳሌ ኣብ ክሮም ከፊትና ማለት እዩ። ኣብ ክሮም ራይት ክሊክ ጌርና ኣብዚ ታስክ ማናጀር ዝብል ክንርኢ ከለና ኣብዚ መኒኡ ዌብሳይት ዝኸፈትናዮ እዩ ዝለዓለ ሚሞሪ ወይም ሲፒዩ ወይም ኔትወርክ ይጥቀመሎ ሊስት ክገብሩና ንኽእሉ እዮም። ኣብኡ ሲምፕሊ ክሊክ ጌርና ድማ ኢንድ ታስክ ኢልና ክሊክ ብምግባር እንደገና ነቲ ታብ ክንዓፅእ ንኽእል ኢና። ስለዚ ክሊክ ጌርና እቲ ታብ ኢንድ ፕሮሰስ ዝብል እኒኦ እሱ ክሊክ ተጌርና ኣውቶማቲካሊ ዓፅየልና እሞ ካብኡ ሪሶርስ ሴፍ ጌርና ማለት ባይ ዲፎልት ደሞ ናይ ኮምፒተርና ፍጥነት ይዓቢ ማለት እዩ። ሻውዓይ ደረጃ ድማ ናይ ኮምፒተርና ፍጥነት ንምዕባይ ድማ እንጥቀመሉ ቴክኒካት ድማ ዊንዶው ሴኩሪቲ እዩ። ስለዚ ኣብ ኮምፒተርና ዊንዶው ሴኩሪቲ ዝበሃል ኣሎ አንቲቫይረስ ሶፍትዌር ናይ ባዕሉ። ስለዚ ካልኦት አንቲቫይረስ ከም ኖርትራን፣ ኣቫስት ካብ ምፅዓን ናይ ባዕሉ ናይቲ ዊንዶው ዴይሊ ኣፕዴት ብምግባር እቲ አንቲቫይረስ እሱ ብምጥቃም ናይ ኮምፒተርና ፍጥነት ክነዕብዮ ንኽእል ኢና። ስለዚ ናይ ሲስተም ሪሶርስና ዝጥቀሙ ካልኦት አንቲቫይረሳት ካብ ምፅዓን ኣብቲ ዊንዶው ዘለዉ ናይ ዊንዶው ሴኩሪቲ ባዕሉ ኣፕዴት ብምግባር እሱ ብምጥቃም ናይ ኮምፒተርና ፍጥነት ዝለዓለ ከብፅሕ ይኽእል እዩ ማለት እዩ። ስለዚ ዊንዶው ሴኩሪቲ ድማ ናይቶም ንፅዕኖም ኤክስተርናል ዘለዉ ዘሴም ሴኩሪቲ ንዓና ቤነፊት ይህበና ማለት እዩ። እሱ ንምኽፋት ሰርች ከይድና ዊንዶው ሴኩሪቲ ኢልና ንፅሕፍ እሞ ካብቲ ዝመፀልና ሊስት ድማ ዊንዶው ሴኩሪቲ ዝብል ኢንተር ንገብር ማለት እዩ። ወይም ደሞ ኦኬ ንብሎ እሞ እሱ ይኸፍተልና።
እሱ ምስ ከፈተና ድማ ኣብዚ ዘሎ ቤኔፊታት ክንርኢ ንኽእል ኢና። ዊንዶው ሴኪሪቲ ዝብለና አንደኛ ናይ ቫይረስ ኤንድ ትሪት ፕሮቴክሽን ይበና፣ ፋየርዎል ኤንድ ኔትወርክ ይበና፣ ኣካውንት እውን ፕሮቴክሽን ናይ ዩዘር ኣካውንት ፕሮቴክሽን እውን ይበና ማለት እዩ። ስለዚ እዚ ዊንዶው ሴኪሪቲ ብምጥቃም ዴይሊ ደሞ ኣብዴት ብምግባር ድማ እቶም ካልኦት አንቲቫይረስ ዝህቡና ጥቅምታት ብምሉኡ ዊንዶው ሴኪሪቲ ይህበና ናይ ባዕሉ ማለት እዩ። ስለዚ ለምሳሌ ቫይረስ ኤንድ ትሪት ፕሮቴክሽን ክንከፍት ከለና ኣብዚ ኩዊክ ስካን ምግባር ንኽእል ካብኡ እንደገና ኣብዴት ክንገብር ንኽእል ኣብዚ ቼክ ኤንድ ኣብዴትስ ዝብል እኒኦ። ስለዚ ኣብዴት ብምግባር ሓደሽቲ ቫይረስ ዴፊኒሽናት ኣውሪድና ኣብቲ ዊንዶው ሴኪሪቲ ብምፅዓን ናይ ዊንዶው ሴኪሪቲና ኣብዴት ዴይሊ ብምግባር ናይ ኮምፒውተርና ፍጥነት እውን ንሕውስኽ። ሻምናይ ደረጃ ድማ ናይ ኮምፒውተር ፍጥነት ንምዕባይ ዝጠቕመና ድማ ባክግራውንድ ኣፕስ እዮም። ንሕና ኖርማሊ ራን ከይገበርናዮም ብባክግራውንድ ባዕሎም ራን ዝኾኑ ኣፕሊኬሽናት እኒአው። እዞም ኣፕሊኬሽናት እሶም ድማ ከመይ ጌርና ኢና ነጥፍኦም ዝብል እኒአው። ንሕና ካሊእ ነገር እናተጠቐምና ብውሽጢ እሳቶም ራን ይኾኑ እዮም። እሳቶም ከመይ ጌርና ኢና ዲሴብል ንገብሮም ኢና ሕዚ ንርኢ። ስለዚ እዞም ኣፕሊኬሽናት እሶም ዲሴብል ንምግባር እንመን ምዃኖም ንምርኣይ ኣብቲ ኮምፒውተር ስታርት ንኣቲ ባክግራውንድ ኣውንድ ኣፕስ ዝብል ንኸይድ እሞ ካብኡ ኦኬ ንብል እሞ ካብኡ እቶም ባክግራውንድ ኣፕስ ራን ዝኾኑ ኣፕሊኬሽናት እዮም ዝርአዩና ማለት እዩ። ኣብዚ ካብኡ ኦን ኦፍ ብምግባር ዝተፈላለዩ ኣፕሊኬሽናት ኦን ኦፍ ብምግባር ናይ ኮምፒውተርና ፍጥነት ኣዝዩ ከነዕብዮ ንኽእል ኢና ማለት እዩ። ንኣብነት ኣብዚ ፊድባክ ሃብ ልብል እኒኦ ኣፕሊኬሽን ስለዚ ባክግራውንድ ንምንታይ ራን ይኹን ኦፍ ክገብሮ ይኽእል እየ። ካሊእ እውን ኣብዚ እዚ እውን ኦፍ ክገብሮ ይኽእል እየ ስለዘይጥቀመሉ። ነገር ግን ኣብዚ ሓደ ሓደ ኣፕሊኬሽናት ማለት እዩ ክንሓድጎ ናይ ሲስተም ክህልዩ ስለ ዝኽእሉ ባክግራውንድ ኣፕ ልክዕ ከም ሴቲንግ ዓይነት እንድሕር ሃልዮም ኦፍ ክንገብር የብልናን ምክንያቱ ስለ ዝጠቕሙና ማለት እዩ። ስለዚ ባክግራውንድ ራን ዝኾኑ ንሕና ዘይፈለጥናዮም ራን ዝኾኑ ኣፕሊኬሽናት ኣብዚ ኦን ኦፍ ብምግባር ሓደ ናይ ኮምፒውተርና ፍጥነት ንምዕባይ ይጠቕመና እዩ ማለት እዩ። ቀፂሉ ድማ ናይ ታሽዓይ ደረጃ ድማ ንሪኦ ናይ ዊንዶው ቴን ኮምፒውተር ድማ ቪዥዋል ኢፌክትስ እዩ። ቪዥዋል ኢፌክት እውን ምስ ፐርፎርማንስ ካብ ቪዥዋል እንትን ዝገብር ፐርፎርማንስ ከቐድም እንትን ክንገብር ንኽእል ኢና። ስለዚ ኣብ ኣጀስት ክንገብሮ ድማ ኣብ ኣጀስት ኣብ ስታርት ከይድና ኣጀስት ኣፒራንስ ኤንድ ፐርፎርማንስ ኦፍ ዊንዶውስ ኢልና ፅሒፍና ካብቲ ዝመፀልና ዝርዝራት ድማ ባዕሉ እኒአ እዩ። ኣብኡ ኣጀስት ዘ ኣፒራንስ ኦፍ ዊንዶውስ ዝብል እኒአና እዚ ክሊክ ክንገብሮ ከለና ኣብዚ ሊስት ዝኾኑ ነገራት እኒአው። ኣብዞም ፐርፎርማንስ ኦፕሽን ለለዉ ዲያሎግ ቦክስ ሊስት ደሞ እዚ ቼክ እና አንቼክ ብምግባር ቪዥዋል ኢፌክትታት ካብ ቪዥዋል ልጭነቕ ኮምፒውተርና ኣብ ፐርፎርማንስ ከድህብ ክንገብር ንኽእል ኢና። ስለዚ ለምሳሌ ኣብዝታት አንቼክ ተንገብሮ እዚ ብልተወሰነ መልክዑ ናይ ሲስተም ሪሶርስና ክንቁጥብ ንኽእል ኢና ማለት እዩ። ሲስተም ሪሶርስና ቆጢብና ማለት ድማ ናይ ኮምፒውተርና ፍጥነት ንውስኽ ኣለና ማለት እዩ። ስለዚ ኣብዚ ዘለዉ ብምልኦም አንቼክ ክንገብሮም ንኽእል ኢና። ስለዚ አንቼክ ክንገብሮ ከለና ግን ሲስተም ሪሶርስ ንቁጥብ ስለ ዘለና ካሊእ ኢንዳይሬክትሊ ደሞ ናይ ኮምፒውተር ፐርፎርማንስ ንውስኽ ኣለና ማለት እዩ። ኣብዚ ግን እዚ ቼክ አንቼክ ከይገበርና ግን እዛ ታሕቲ ኣጀስት ፎር ቤስት ፐርፎርማንስ ክሊክ ክንገብር ከለና ኩሉ አንቼክ ይገብረልና። ግን ካብዚ ውሽጢ እንደልዮም ግን ቼክ ክንገብር ንኽእል ኢና ንባዕልና ንቪዥዋል እውን ፅቡቕ ክረአ እንድሕር ደሊና እዚ ባዕልና ቼክ ክንገብር ንኽእል። ካስተም ዝብል መሪፅና ኣብዚ ንደልዮም ጥራሕ ቼክ ንገብር ማለት እዩ። ስሙዝ ኤጅ ኦፍ ስክሪን ዝብል እኒኦ እዚ ክሊክ ክገብሮ ይኽእል እየ። እዚ ሓደ ሓደ ዝደለኽዎ ባዕልና
ቪዥዋል ኢፌክት ቆንጆ እውን ስለ ዝኾነ ክንመርፆ ንኽእል ኢና። ካልኦት ዝመርፆም ነገራት እንተሃልዮም እውን ንመርፅ። ነገር ግን ኣብዚ ኣንቼክ ብምግባር እውን ናይ ኮምፒተርና ፍጥነት ክንዕቢ ንኽእል ኢና። ፐርፎርማንስ ኦፍ ዊንዶውስ ክነስተኻኽል ንኽእል። እዚ እውን ምስ ቪዥዋል ኢፌክት እዩ ዝካየድ። ስታርት ንኸድ እሞ ትንኸድ እሞ ሸው ትራንስፓረንሲ ኢን ዊንዶውስ ዝብል ንፅሕፍ እሞ ካብኡ ክሊክ ንገብር እቲ ዝመፀልና ካብኡ ኣብዚ ዝመፀልና ድማ ንንቀሳቕሶ ንኽእል ኢና። በዚ ሳይድ እዚ ዘሎ ትራንስፓረንት እንድዩ ነይሩ። እዚ ግን እዚ ዘሎ ፅቡቕ ክረአ ከሎ ፅቡቕ መልክዕ እኒኦ፣ ግን ኣብዚ እውን ዝተወሰነ ፐርፎርማንስ ግን ይቕንሰልና ማለት እዩ። ስለዚ ኣብዚ ትራንስፓረንሲ ኢፌክት ኦፍ እንድሕር ገይረዮ ደባሪ ይኾን እዩ እቲ መልክዑ፣ ግን ዝኾነ ሪሶርስ ዝተወሰኑ ሪሶርስ ስለ ንቁጥብ ዘለና ኮምፒተር ፍጥነትና ክውስኽ ይኽእል እዩ ማለት እዩ። ስለዚ ኦፍ እዩ ግን ደባሪ እዩ፣ ግን እቲ ሪሶርስ ንቁጥብ ስለ ዘለና ናይ ኮምፒተር ፐርፎርማንስ ይውስኽ ማለት እዩ። ካሊእ ታሽዓይ ክንሪኦ ንኽእል ድማ ናይ ዊንዶው 10 ፍጥነት ወይ ናይ ዊንዶው 11 ፍጥነት ንምውሳኽ ድማ ሃርድዌር ኣክሲለሬትድ ጂፒዩ ስኬጁሊንግ ዝብል እዩ። ስለዚ ኣብ ኮምፒተርና ዊንዶው 11 ወይ ዊንዶው 10 ካብ ዊንዶው ብምጥቃም ይልቁንስ ብሃርድዌር ብምቕያር እሱ ንምግባር ደሞ ናብ ስታርት ከይድና ግራፊክስ ሴቲንግ ንዝብል ንፅሕፍ እሞ ካብኡ ኣብኡ ንኣቱ ኣብ ግራፊክስ ሴቲንግ ንኣቱ እሞ ናብቲ ሲስተም ሴቲንግ ምስ ኣተና ድማ ኣብዚ ሃርድዌር ኣክሲለሬትድ ጂፒዩ ስኬጁሊንግ ዝብል እኒኦ ኦፍ እዩ እኒኦ ባይ ዘ ዌይ ባይ ዲፎልት ኦፍ እዩ እኒኦ ብዊንዶው እዩ ዝጥቀም ዘሎ። ስለዚ ንሕና ግን እዚ ኦን ብምግባር ናይ ኮምፒተርና ፍጥነት ክንውስኽ ንኽእል ኢና። ኮምፒተርና ዝጥቀም ዘሎ ናይ ዊንዶውስ ስኬጁሊንግ እዩ። ዊንዶውስ ስኬጁሊንግ ደሞ ሎሚ ሎሚ ዝተወሰነ ናይ ምድምጓይ ነገር እናምፀአ እዩ። ስለዚ ኣብ ኮምፒተርና ፐርፎርማንስ ናይ ምድምጓይ ባህሪ ስለ ዝገብር፣ ስለዚ ሃርድዌር ኣክሲለሬትድ ጂፒዩ ስኬጁሊንግ ኦን ክንገብሮ ከለና ብሃርድዌር እዩ እንትን ዝኮን ካብ ዊንዶው ሓዲጉ ብዝተወሰነ መልክዑ ድማ ናይ ፍጥነትና ናይ ኮምፒተር ክውስኸልና ይኽእል ማለት እዩ። ኣብ መጨረሻ ክንሪኦ ንኽእል እዚ ኩሉ ጌርና እንድሕር ኮምፒተርና ፍጥነት እንድሕር ዘይንርኢ ኮይና ግን እንታይ ኢና ክንገብር ንኽእል? እቲ ኮምፒተርና ናብ ዝነበሮ ኢና ሪሴት ክንገብሮ ንኽእል ማለት እዩ። ምክንያቱ ናብቲ ናይ መጀመርያ ብሓዱሽ ዝነበረ ሪሴት ንገብሮ እንድሕር እዞም ኩሎም ቴክኒካት ጌርና እንድሕር ዘይተሳካዐልና ኮይኑ እቲ ፍጥነትና እንድሕር ደንጓይ ኮይኑ ከምኡ ንገብር። ንምግባር ድማ ሰርች ፊልድ ከድና ሪሴት ዚስ ፒሲ ዝብል እኒኦ እሱ ንፅሕፍ ካብኡ ኢንተር ንገብር ማለት እዩ። ካብኡ እሱ ምስ መፀልና ድማ ኣብዚ እንታይ ዝብል እኒኦ እዚ ጌት ስታርትድ ዝብል እኒአና እቲ ጌት ስታርትድ ክሊክ ክንገብር ከለና ናብቲ ናይ መጀመርያ ዝነበረ ናይ ኮምፒተርና ስቴት እዩ ዝመፅእ ዘሎ። ስለዚ እዚ ንምጅማር ድማ ጌት ስታርትድ ክሊክ ንግበር። ክሊክ ምስ ገበርና ኣብዚ እንታይ ይብለና ኪፕ ማይ ፋይልስ እና ሪሙቭ ኤቭሪቲንግ ዝብል እኒኦ ድሊት ክገብር ዶ ወይስ ክሕዘልኩም ፋይልና ዝብለና እኒኦ። ስለዚ ካብዚኣቶም ሓድያቶም ብምምራፅ ኮምፒተርና ናብቲ ዝነበረ ክንምልሶ ንኽእል ኢና። ያው ናብቲ ዝነበሩ ፐርፎርማንስ ከም ሓድሽ ክንገብር ንኽእል ኢና ማለት እዩ። ስለዚ ኣብ መጨረሻ ግን ከም ቲፕ ግን ክብለኩም ዝደሊ እንታይ እዩ ኮምፒተር ሓዱሽ ክትገዝኡ እንድሕር ኮንኩም ፐርፎርማንሱ ብጣዕሚ ቆንጆ ንክኸውን እንድሕር ደሊኹም ድማ ሃርድ ዲስኩ ኤስኤስዲ ወይም ሶሊድ ስቴት ድራይቭ ተትጥቀሙ ወይም ደግሞ ሬድ ዜሮ ተዝኸውን የኣነ ክመክረኩም ዝደሊ። ምክንያቱም ካብቲ ዝተለመደ ካብ ሃርድ ዲስክ እዞም ቴክኖሎጂታት እዚኣቶም መረዳእታና ቶሎ ኢሎም ኣክሰስ ክንገብር ስለ ዝረድኡና ከምዚኦም ዓይነት ቴክኖሎጂታት
ዘለውዎም ወይም ዝሓዙ ኮምፒተር ተንገዝእ ይምረፅ እምበር ክቡራት ተኸታተልትና ከመይ ጌርና ኢና ኮምፒተርና ፍጥነት ንውስኽ ዝብል ኣብዚ ወዲእና ኣለና ይቀኒየለይ።